ሃናጺ ጽምዶ ንርግኣትን ዕብየትን። ራእይ ህዝቢ ኤርትራ ሰላምን ፍትሕን ዝሰፈና ሃገር ልምዓትን ቀጻሊ ዕብየትን ንምህናጽ እዩ። እዚ ርብዒታዊ ራእይ እዚ ክሰምር፣ ህላዌ ርጉእን ተመላላእን ጎደቦ፣ ቅርዑብ ዞባውን ዓለማውን ኩነት ወሳኒ ምዃኑ ድማ ጽኑዕ እምነት ህዝብን መንግስትን ኤርትራ እዩ። ካብዚ እምነት እዚ ብምብጋስ፣ ኤርትራ ብደረጃ ጎደቦ ዞባን ዓለምን ሰላም፣ ፍትሒ፣ ሓባራዊ ረብሓን ምዕባለን ዘረጋግጽ ዝምድናታት ንምምዕባል ኣብ ንጡፍ ዲፕሎማስያዊ ስራሕ ትርከብ። ሽርክነትን ተመላላእነትን ደረኽቲ ቁጠባውን ባህላውን ስልጣነ እዮም። ክንዲ ዝኾነ፣ ህዝብታት በብኸባቢኦም ሓባራዊ ረቋሒታትን ረብሓታትን ንምድማቕ፣ ንልምዓትን ምዕባለን ሓነቕቲ ዝኾኑ ፍልልያት ብምህሳስ፣ ድልዱል ምትእስሳር ፈጢሮም፣ ንሓድሕዶም እናተመላልኡ ኣብ ጎደና ቀጻሊ ዕብየት ክምርሹ ባህጊ ህዝብን መንግስትን ኤርትራ እዩ። ነዚ ኣመለኻኽታ እዚ መሰረት ምግባር፣ ኤርትራ ምስ ዝተፈላለያ ሃገራት ዞባናን ዓለምን ባህላውን ቁጠባውን ምትእስሳር ዘደልድል፣ ሕውነት፣ ማዕርነትን ምትሕብባርን ዘማዕብል፣ ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ንምፍጣር፣ ብሃናጺ ጽምዶ ሰፊሕ ዲፕሎማስያዊ ንጥፈታት ከተካይድ ጸኒሓ ኣላ። ከም ውጽኢቱ፣ ኤርትራ ብኣንጻር ባህጊ ተጻባእቲ ሕልኮታቶም እናፈንጠሰት፣ ምስ ብዙሓት ሃገራት ኣፍሪቃ፣ ማእከላይ ምብራቕ፣ ወሽመጥ ዓረብ፣ እስያን ኤውሮጳን ድልዱል ፖለቲካዊ፣ ቁጠባውን ዲፕሎማስያውን ዝምድናታት ክትኩስኩስ ክኢላ እያ። ገና ዘይተመዝመዘ ሰፊሕን ድንግልን ጸጋታት ዘለዋ ሃገር ከም ምዃና መጠን ድማ፣ ካብ ዕለት ንዕለት ዓይኒ ብዙሓት ኣውፈርትን መሻርኽትን እናሰሓበት እትኸይድ ዘላ ሃገር እያ። ርእይቶ መንግስቲ ኤርትራ ኣብ ዞባውን ዓለማውን ጉዳያት ካብቲ ሓራን ፍትሓውን ዘቤታዊ ዕላማን መስመርን ስለ ዝብገስ፣ ፍትሒ ዘድምጽ ተባዕን ቅኑዕን ርእይቶ እዩ። እዚ ስኒትን ምትሕብባርን ኣህዛብ ዝብህግ፣ ፍትሒ ዝማእገሩ ዘይቅኑዕ ፖሊሲታት ብትብዓት እናነቐፈ መስተኻኸሊ ሓሳባት ዘፍልቕ መርገጺ ኤርትራ ግና፣ ነቶም ኣህዛብ ሓድሕድ ኣናቒቶም ቀጻልነት ምዝመዛን ግብትናን ከውሕሱ ዝደልዩ ሓይልታት ኣይምእምኦምን እዩ። የግዳስ፣ ፖሊሲ ዝምድናታት ወጻኢ ኤርትራ ብዘይካ ባህጊ ርግኣትን ዕብየትን ካልእ ኣጀንዳ ዘይብሉ፣ ጥዑይን ምዕሩይን ዝምድና ህዝብታት ዘማዕዱ ፖሊሲ ልምዓትን ሰላምን ብምዃኑ፣ ኣብ መወዳእታ ንኹሉ ተጻብኦታት፣ እንተላይ ንዘመተ ምስይጣንን ምንጻልን ፈንጢሱ ብምውጻእ፣ መኣዝኑ ከይሰሓተ ኣብ ዕዉት መስመር ክምርሽ ንዕዘብ ኣለና። ምስቲ ካብ ግዜ ናብ ግዜ ኣብ ኣህዛብ ዓለምና እናበረኸ ዝመጽእ ዘሎ ፍትሕን ማዕርነትን ዝጠልብ ንቕሓት ተኣሳሲሩ ድማ፣ እዚ ቅኑዕን ሰጓምን ፖሊሲ እዚ ውጽኢቱ እናደመቐን እናሰፍሐን ክኸይድ ምዃኑ ርጉጽ እዩ።